ናይተን ለዝቢያን ኔቨር ዋን ኣኽላባት ኢልያስ። ኣይትገደስለን፣ ክንደይ ኢኻ ትከፍያ? እታ ወዲ ስኽ ክንደይ ክትከፍያ ገጻ ስርሓ። ሰላም ሰላም፣ ዳሕና ድኹም ከመይ ትጸንሑ? ቅዱስ እየ ተመሊሰ መጽአ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪዲዮታት ንዓኹም ሰብ ዝናነይና ደስ ዝባሉ ቪዲዮታት እኒሁ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብቶም ቪዲዮታትና ዘለዉ ክወስደኩም። ተረዊእካ መጀመርታ እንተረዊእካ ሲሉ ይወትረካ ጭንቀማነ ትገብር ኢልኩም ኢኻ። እወ፣ በቃ ጠቕላላ ከምኡ ኢልኒ ዓርከይ ኣሎ ሲ፣ በቃ ትፈልጥ ገለ ሽግር ኣሎ፣ በቃ ድሕር በቃ ሕጂ ስለ ዝለመድኩ እኮ ኢሉ በቃ ሸቓቕ ስው ኢሉ በቃ ሴጋ ጥዋዕ ጥዋዕ ኣቢልዎ ይወፅእ። ከኒና ዶ ባዕለይ ክሸጠልኩም ኣንታ? ከኒና እኮ ኣሎ ምእንቲ ካይወትሮም፣ ውትራን ካይመቱ እኮ። እዞም ውትራን ገለ ዝወትረኩም ቀልጢፉ ከኒና ዶ ክነምፀልኩም? ያ ማን ከምኡታት ያ ፍናን ሓወይ፣ ላላ ፀገም የለን እኮ። ከምኡታት ካብ ዝበላዕካዮ ኣብሲልካ ኖርማል ትቦ፣ ካብ ዝበላዕካዮ እኽለ ማይ ካብ ችንኮማኖ ገርካ ተጥፎ። እዚ እኮ ፅንተት እኮ እዩ፣ ፅንተት እዩ፣ ክልተ ፅንቲ ስለ ዝኾነ ዝተረዳእካኒ። ኣታ ስማዕ እስከ፣ ኣነሲ እንታይ እዩ ዝገርመኒ መስለካ? እተን ኣዋልድ ሲ ንኣብነት ቆልዓ ምሽ ዶ ካብ ገለ ይጠንሳ ምሽ ዶ መሳኪን ሽዑ ገለ ስለ ስድረን ከይፅረፋ ኢለን ይጉሕፎ። ወዲ ክንደይ ጉሒፋ ኣላ፣ ክንደይ ቆልዑ ቀቲላ ኣላ፣ ክንደይ ቆልዑ ቀቲላ ኣላ፣ ይሰላ ዓርከይ። መዓት ቆልዑ እዮም መይቶም ዘለዉ። ህዝቢ ኤርትራ። ኮንዶም ገርካ ምሕናቕ፣ ኮንዶም ገርካ ምሕናቕ እኮ ፀገም የብሉን። ኮንዶም ገርካ ምሕናቕ እኮ ፀገም የብሉን። ኮንዶም ገርካ ስለ ትረውን ፀገም የብሉን። እቲ ኮንዶም ተሓንቆም ቆልዑ እኮ ደሓን ፀገም የለን። ግን ምሸለካ ከም ችንከማኖ ትገብር፣ ችንከማኖ ገለ ጠጠው ክነብሎ ኣለና። ዋ። ኣብ ጤል ክንደይ ግዜ ንቐቲሉ ኾን? ኣብ ጤል ዛሊ ሃላይ ግብ ከብለከ እዛ መቕማቕ ዋ፣ ጠፋእከ ኣብ ጤል። እንታይ ኣነ ግርም ዝብለኒ በቃ ክንደይ ቆልዑ መይቶም ኣለዉ ገርማካ። ብፍላይ ኣብቲ በረኻ ዓድና ምስለካ ፀባ ሰሰቲኻ፣ ብራሕ ሰሰቲኻ፣ በቃ ጠስሚ በበሊዕኻ፣ እዛ ኩላ ገለ እያ ነይራ በቃ ኩላ። ኣታ እንታይ እዛ ኣወዳት ምስጢር እኮ ኣለና። እታ ሕማቕ እዮም ትፈልጥ፣ ብፍላይ ሓንቲ ጓል ተጥዒንካ ግና ኢሎምኻ። ኣነ ስለ ዘይጠዓምኩ ደሓን እየ፣ ምኽንያቱስ በየን ዓይኒ ይፈልጦን እየ፣ ሕብሩ ይፈልጦን እየ፣ ሸላ ዓርከይ እንታይ ምዃኑ ይፈልጦን እየ፣ ከመይ ይፈልጦን እየ፣ ከመይ ይግበር ኣይፈልጦን እየ። ሓንቲ ግዜ ተጥዒንካ ግን ኣብ ሆላንዲ ኣብቲ ባህሊ ከለና ሓንቲ ጓል ኣስመራ ተላለየኒ እሞ ምስኣ ፈቲነ ተገደፍኩ ደበል ወዲ የምፅእ። ንፅገረዳ ወሊደ እየ ተፋቲሐ ኢለ ደብዳቤ ሰዲደላ። ባዕላ ኣንቢባታ ኣብ ገዛና ነይራ ኣብ ዓዲ። ነታ ባዕላ ክግለፅ እያ። ነታ ደብዳቤ ደርብያ። ወዳይ እንደ ኩሉ ሓደ እዩ። ንገርና። ወሊደ ኢሉ ልኢኽለይ ንዓይ ማለት እዩ። ምስ ለኣኸለይ ኣነ ወሊደ ስለ ዘለኹ ብዚ ስኻ ንዓኽ ዝመስል ሓዚ እዚ ዓይነቱ ማለት እያ ነይራ ሽዑ። ሕጂ ሽዑ ኣነ ጎሪሐ ማለት እዩ። ኣብ ክንደይ ዓመት እዩ ከምኡ ዝብለክ ዘሎ? ጓል 22 ነይራ ሽዑ። ጓል 22 ኣለኹ ማለት እዩ። 21፣ 21፣ 20፣ 20፣ ጓል 20 ኣለኹ ማለት እዩ። እወ። ጓል 20። 18 ዓመት እዩ ማለት እዩ። ከምኡ ዝብለክ ዘሎ ማለት እዩ። ከይመፃ ከለኹ ከይመፃ ከሎ ማለት እዩ። 8 ዓመት። ጓል 20፣ ጓል 19 ወይታት እዩ። ሽዑ ደሓን ኣነ ከማን ኣይተገደስኩሉን ከኣ ብዙሕ ፅሕፍ ፅሕፍ ኣቢለ፣ እቲ ወሊድካዮ ዘለኻ በኹሪ ወድኻ ንዓይ ከኣ በኹሪ ወደይ እዩ። መቸም መፀፀፂ ሽዑ። ሽም መሪፅ። ሽዑ መሪፀ ሜሮን በሎ ኢለዮ። ንዑ ሜሮን በሎ፣ ንዓይ ከኣ በኹሪ ወደይ እዩ፣ ፀገም የብሉን ኢለ ፅሒፈ ሰዲደሉ ማለት እዩ። እንታይ ክገብር ኣነ ሽዑ? እቲኣ ከኣ ኣላ። ደብዳቤ እንሀልኪ ኢለያ። ኮርያ፣ ንሳ ኮርያ። ምክንያቱ ካባይ ቃል ኪዳን ኣየውረደን ዘሎ። ኣነ ቃል ኪዳን እየ ዘፅንዕ እምበር እቲ ካልእ እኮ ዝፈልጦ ነገር ወላ ሓንቲ የለን እዩ። ግን እቲ ቃል ኪዳን ቃል ኪዳን እዩ። ከም ኣነ ማለት እየ። ከም መጀመርታ ከምኡ እየ ዝኣምን ኣነ። ቫዝሊን እንዲና ንበሃል። ኣይትብል። ብኸመይ እዮም ከምኡ ዝብሉኻ? እንታይ ስለ ዝገበርካ ኢኻ? ወላ ሓደ በቃ ጽፉፍ ስለ ዝኾንኩ፣ ስነ ስርዓተኛ ስለ ዝኾንኩ። ላላ፣ ብታ ደርፊ ድያ ወላ ካብ ቀደም? ብታ ናይ ደርፊ ድያ? እዛ ደርፊ ምሸላ እታ ክሊፕ ኢልካ ክሊፕ ኢልኩም ስራሕኩማ? ናትካ ኣይኮነትን። ኖ፣ ኣነ ከምኡ ዝብል ደርፊ እኮ የብለይን። ኣተቋፍኒ እናበልካ ገለ ትዕቅና ገለ ንስኻ ኣይኮንካን ድኻ? ኣይኮንኩን። መስወልካ እኮ ኮንካ ጓልጓሎ ትብለን ሓደ ሰብ ተርድሃኒ? ምኸም ጭሕሚ ኣለካ። ሕጂ ኣነ ንስኻን ቢደን እንኸፍታ ንዓይ ጓል ምበሉኒ ጭሕሚ ይብለይ፣ ገለ ይብለይ፣ ወላ ድፍተ ይብለይ። ተርድሃኒ? ኖ፣ በቃ ኣኮሎ ግዛይ ስለ ዝኾንኩ ጥራሕ እየ ብኸምኡ ዝሕመ። ሽመይ መሪሩ። ግደፍ፣ ታሕቲ ኣለዎ ከይተባእሰና። እሞ ከምኡ እንዲ፣ ከምኡ ምሽ ቫዝሊን እንዲና ንበሃል። ኣይትብል። እወ፣ ይፈልጣ እኮ፣ ግን ክነጥራ ስለ ደለየ እኮ። ይፈልጥ እንዲ፣ መቸም ምስ ብዙሓት ኣወዳት ርክብ ዝፈጸመት ጓል ምዃና ትፈልጥሎም ምልክታት እዩ ክነግረኩም። ንምንታይ እዚ ነገር እዚ ዝነግረኩም? ቅድሚ ሕጂ እውን ሰሪሐዮ ነይረ እየ። ሶ፣ ሰብ ያው ኣብ ህይወት ጀጅ ክንገብር ኣይንኽእልን። ዝኾነለይ ኢሉ ዝኾነ ርክብ ይጅምር፣ ብሬክ ኣፕ ይገብር፣ ይጅምር፣ ብሬክ ኣፕ ይገብር፣ ሳምቲንግ። ዝተወሰኑ ቦዲ ካውንት ክህልዉ ይኽእሉ እዮም ኣብ ህይወቱ ማለት እዩ። ግን ቦዲ ካውንት ወይ ከዓ ብዕርክነት ሰብ ሒዙ ምስ ሰብ ዝተፈላለየት ወይ ከዓ ብዕርክነት ወዲ ቀሪባ ኣይኮነላን ምስ ሰብ ትፈላለ ዝነበረት ጓልን ስቕ ኢላ ዋን ናይት ስታንድ ዝበሃል ከምዚ ሎሚ ትርእይዎ ሁክ ኦቨርስ ገለ ትኸይድ ጓልን ንእሽተይ ይፈላለዩ ማለት እዩ። እዚ ማለት ክነግረኩም ከለኹ ኤቭሪበዲ ሚስቴክ ይሰርሕ እዩ፣ ይጋገ እዩ፣ ፍፅምቲ ክትኮን ኣለዋ ማለተይ ኣይኮንኩን። ግን ሳምታይምስ ንናይ ባዕልና ታይፕ ዘይብለን ኣዋልድ ወይ ከዓ ዝደልዮ ዓይነት ወዲ ዘይብለን ኣዋልድ ንዝኾነ ይኹን ምስ ንእሽተይ ምስ ዓብዩ ምስ ገለ ዝኸዳ ኣዋልድ እንተኾይነን ወይም ድማ ብተፈላለየ ወልፍታት ተፅዕኖ ኮይነን ናብ ዘይደልዮ ነገር ዝኣትዋ ዝነበራ ኣዋልድ ተኾይነን ሳምቲንግ፣ እዞም ነገራት እዚኣቶም ልዑል ዝኾነ ቦዲ ካውንት ወይ ከዓ ሴክሹዋል ፓርትነርስ ንጓል ኣንስተይቲ ክህልዋ ከሎ ከቢድ ዝገብሮ ነገር ኣብ ሓዳር ምስ ኣተወት እውን ቀልጢፋ ናይ ምፍታሕ፣ መብዛሕትኡ ግዜ እንደውም ሓደ ዓመት ንባዕሉ ክትፀንሕ ናይ ዘይምኽኣል ዕድል ኣለዎ። ሶ እዚ ነገር እዚ ንክትፈልጥዎ ቀዲምኩም ገና ኣብ ሪሌሽንሽፕ ንሃለኹም፣ ኣብ ዕርክነት ንሃለኹም፣ ምክንያቱ ሰብ ዝገይረ እየ ዝገይረ እየ ይብለኩም። ብፍላይ ድማ ብናህና ባህሊ ብጣዕሚ እውን ከቢድ ስለ ዝኾነ ጀጅ ስለ ንገባበር ማለት እዩ። ሶ ሓንቲ ጓል ኣንስተይቲ ቀሪብካያ ንዕርክነት ወይ ከዓ ንሓዳር ገለ ትደልያ ኣለኻ እሞ እዛ ጓል ምስ ብዙሕ ወዲ ርክብ ፈፂማ ተነይራ ከመይ ኢኻ ጌርካ ትፈልጣ? ስለምንታይ ናይዚ ዘበንና ደቂ ኣንስትዮ ዕድሚአን ዘየሻቕለን፣ 40 ኣትየን 30 ኣትየን ክንሰን ብዛዕባ መርዓ ዝኾነ ሻቕሎት ደይብለን ሲንግል ክኾና ዝደልያ? ሓደ ነገር ኣወዳት ክርዳኣና ዘለዎ ኣገዳሲ ኩነታት ኣሎ። ኣብዚ ሕጂ እዋን ሓንቲ ጓል ነብሳ እንድሕር ክኢላ፣ ዕውትቲ እንድሕር ኮይና፣ እዚ ናይ መሰናኽል ህይወት ኩሉ እንድሕር በዲሃቶ፣ ገዛ ክራያ ባዕላ ትኸፍል፣ እኹል ደሞዝ፣ ጽቡቕ ስራሕ፣ እቲ ቀዲሙ ናብ ሓንጎላ ዝመጽእ ሕጂ ወዲ ኣየድልየንን እዩ። ብኣንጻሩ ወዲ ከኣ ኣብ ህይወቱ እንድሕር ደኣ ዕዉት ኮይኑ፣ ገንዘብ ሒዙ፣ ኩሉ እዚ ናይ መሰናኽል ህይወት ምስ ዝብድሆ፣ ቀዲሙ ናብ ሓንጎሉ ዝመጽእ ዘሎ ሕጂ ንዓይ ሰበይቲ ተድልየኒ ኢሉ እዩ ዝሓስብ። ናይ ጓል ረእይዎ እንታይ እዩ፣ ምስ ትዓቢ ኣዝያ ኩሉ ነብሳ ምስ ትኽእል ወዲ ኣየድልየንን እዩ ዝብል ሓሳብ እዩ ኣእምሮኣ። እቲ ኢጎ ግናይ ሓሳብ ናብ ኣእምሮ ዝመጽእ። ናይ ወዲ ግን እንድሕር ደኣ ነፊዑ እዩ ዝያዳ ጓል ዝደሊ፣ ምስ ዝሓምቕ እዩ ዝስከፍ፣ ወይ ከዓ ምስ ናብራ ምስ ዝኸብዶ እዩ ዝያዳ ሲንግል ክኸውን ዝደሊ። ዛትስ ዋይ እዩ እቲ ፌሚኒዝም ዝጽላእ። መብዛሕትአን ኣብዚ ኤሮጳ ዘለዋ የሕዋትና መብዛሕትአን ኩለን ሲንግል እየን። ማይ ዝመስላ ጽቡቓት እየን። እንተኾንክ ደኣ ሲንግል ኮንክ ተልክያ ሰብኣይ ሲኢነ እያ ትብለካ። እቲ ዘገርም ልዕሊ 100 ዝኸውን መሰጅ ኣለዎ ኣብ ወትሳፕ ኣይመለሰቶን። ጽሒፎምላ ኣለዉ፣ መዓት እዮም ሓቲቶማ ዘለዉ። እንተኾንኪ መዓት እንድዮም ዝሓቱኺ ተልክያ ከኣኒ ዝጠቕሙ ኣይኮኑን እያ ትብለካ። እቲ ንዐአን ኣዝዩ ዘሸግረን ኢጎ ካብ ወዲ ሳፕራይዝ ክኾና ኣይክእላን እየን። ምኽንያቱ ኩሉ ነገር ይረኽብኦ ስለ ስጋብ ዘለዋ ወዲ እንታይ ይገብር ከም ምዃኑ ወይ ከዓ ዘገርም ነገር ኣብ ወዲ ኣይረኣየን እዩ። እንተ ክኢለን ከኣኒ ፋንታዚ ነገር ደስ ይብለን። ምኽንያቱ ህልወሳ ዘየለ ኣብ ከባቢአን። ንኣብነት ርእይዋ ዘይፈልጥ፣ ተወሊዳ ከም ዘላ ዘይፈልጥ ኢሳቕ ኣፍቂረ እየ ትብለካ ትኽእል እያ። ወይ ከዓ ሙሉእ ዕድሚኣ ዘይትፈልጦ ናይ ቱርኪ ተዋሳኣይ መሃነት ትብለካ ትኽእል እያ። ፌሚኒስት ናብ ካልእ ነገር ይኸይዱ ዘሎ ዲፍ ነገር ከምዚ ክሳብ ወዲ ድሌናን እዩ ዝዓይነቱ ነገር ደሪቕ ከምኡ ኮይኑ ኣሎ። ንሕና ኣወዳት ዝዋዘያ ዘለዋ ወይ ዝላገጻ ዘለዋ እዩ ዝመስለና፣ ግን ናብ ሓቂ እየን ዝኣምንኦ፣ ኣብ ፋንታዚ እየን ዝነብራ። ንዐአን እውን ዘድልየን ብጣዕሚ እየን ዝሽገራ። እሱ እዩ እቲ ኢጎ ወይ ከዓ እቲ ፌሚኒዝም ኣሸጋሪ፣ ንጓል ሓደገኛ እዩ ዝበሃለሉ ምኽንያት ማለት እዩ። እቲ ኣሸጋሪ ዝገብሮ ኔጌቲቭ ናይ ኣወዳት ቀልጢፉ እዩ ዝረኣየን። ሕተታ ንሓንቲ ብፌሚኒዝም ተጠቕዐት ጓል ኣብ ከባቢኹም ደላ፣ እዞም ኣወዳት ኣብዚ ከባቢኹ ደሎ ከመይ እዮም ተልካያ፣ 20 ኔጌቲቭ ኣብ 2 ሰከንድ ከተምጻልካ ትኽእል። ናይ ዝኾነ ወዲ ነጊርካያ ማለት እዩ። እዚ እዩ እቲ ንዐን። ሕጂ ነዚ ኔጌቲቭ ቀልጢፉ ዝረኣየን ክሳብ ዝኾነ ምስ ወዲ ምንባር ንዐአን ከም ሓደጋ ገይረን እየን ዝሓስብኦ። ዝበለጸ ምርጫ በይንኻ ምዃን ኣብዚ ቦታ ይሕዝ ማለት እዩ። እዚ ነዘን ኣሕዋትና ክጠቕመን ምእንታን ሸር በልዎ፣ ፎሎው፣ ኮፒ ሊንክ ኣይትሕመቑ። Thank you። ዋ፣ ኣፍ ኣፈይ ትምልስለይ ኣለኺ? ኣፍኪ ጠውየ፣ መብልዒ ከም ትስእኒ ክገብረኪ እየ፣ እንቲ ጋዕታፍ። በቃ፣ ሰብ እንድሕር ብኽሳድካ ሒዝካ በርሀ፣ ናብ ማህረምቲ ናብ ምውቃዕ ጥራሕ ኢኻ ትኸይድ። ኣነሲ ምስዛ ሰብ እዚኣ፣ ምስዛ ኮማሪት ክትረኣይ ኣይደልየክን የብለኪ ኣለኹ። ዘረባ እዩ እዚ። ጎረቤተይ እንዲያ፣ መዓልካ ሓደር ክንበሃል፣ ኣብታ ባሕቲ ከዓ ብሓንሳብ ቡን ሰቲ ካልእ እንታይ ኣለና? እስኻ ዲኹም ሙሉእ መዓልቲ ትውዕል ዘለኻ፣ ተኣሊኽካ ትውዕል ዘለኻ። ኣብኡ ምሲኻ ከም ትመጽእ እኳ ፈልጥ እየ። ደሓን ሕዳሮ ክትብል ከለኻ እኳ ሰምዓካ ኣለኹ። ወይለከ። እወ። እወ። ኣነ ድየ በዓል ቤትኪ፣ ንስኺ ኢኺ በዓልቲ ቤተይ? እስከ ንገርኒ፣ እስኪ ንገርኒ። ወላ በዓልቲ ቤትካ ተኾንኩሲ፣ ክውን ደኣ ተዛረብ እምበር፣ ደይከውንሲ ኣይትዛረብ ኢለካ። ናይ ገዛ ርእሲ ንጉስ መን ድዩ? ሰብኣይ ዶ ኣይኮነን? ሰብኣይ ኣይኮነን? እዛ ዘረባ ደኣ ትኽእላ እንዲኻ በርሓወይ። ሕጂ ግን ክነግረካ፣ እቲ ምስጢርካ ከይቅላዕ ኢልካ እንዲኻ፣ ኩላ ከኣ ሰሚዐያ ኣለኹ። ኣነ ናይ ምስጢር ወዲ ምስጢር የብለይን። ኣነ ክነግረኪ፣ ምስዛ ሰበይቲ እዚኣ ቆለይ ባህ ኣይብለንን ይብለኪ ኣለኹ። እዚኣ እስኪ ሓዝለይ፣ እዚኣ ሓዝለይ። ባህ ተዘይብለካ ደኣ እንታይ ኣለካ ውዒልካ? ከመይ ጌርካ 1400 ስጋዕ ድበጽሕ ዕዳኻ ኣብኡ ስዋ ሓንፊፍካ። መን ከምኡ ኢልኪ? እስኻ መጽያ ናይ 12 ጀሪካን ገምጢለ ክወስዶ ኢላ። መን ከምኡ ኢልኪ? ጉዓይ። ሽሕና ኣይርዳእክን። ወረግ ብኻልእ ከማ 1400 ገለ መለን ኢላ። ኣቲ ቁሩብ ኣይርዳእክን ድዩ? ደንቆሮ ዲኺ? ብምነሊክ ዝኣክል 1400 ክወስድ እንታይ ድየ ድገብሮ ኣነ? ወላ ኣነ መጀመርያ ግር ኢሉ፣ ደሓር ግን እንታይ ኢላትኒ? ናይ ንኮ ደመጽእ ሸውዓተ ሰቲ፣ መሊሱ ፋርስ ሸውዓተ፣ መሊሱ ምሸት ሸውዓተ፣ ሸውዓተ፣ ሸውዓተ እንድሕር በጺሑ፣ ነታ ሓንቲ መለሊክ ስዋ ከኣ ክንደይ ከም ትገዝኣ ባዕልኻ ትፈልጣ ኢኻ። እሞ በርሀስ ባስካ የኸብደ ይበልኒ፣ ባስካ የከፋፍል የበልኒ፣ ደገ ከይደስ የከፋፍል የበልኒ። እሱ ሞ ዝፈልጦ ነገር የብለይን፣ ምስኣ ተዛረብ። እስኻ ግን ዝኹሉ ምስጢርካ ከይወጸልካ ኢለ እንዴ፣ ኣነ ኸኣ ምስኣ ደቀራርብ ነገር የብለይን፣ እንትርፎ መዓልቲ ሓደርኪ። በቃ፣ እዛ ዘረባ እዚኣ ሓዝያ። ምስኣ ክትቀርቢ ኣነ ባህ ኣይብለንን። ንሳ ኣብቲ ገዛ እንታይ ትገብር፣ እንታይ ዕጣን ወዲ ዕጣን ትገብር ጥዑይ ገይረ ይፈልጣ እየ። እሞ ደይ እስኻ ትኸዶ ኣለኻ፣ እስኻ ኢኻ ኣብካ ትዕጦ፣ ንስኻ ኢኻ ኸኣ ትረኽቦ። እንታ ኣፍ ኣፈይ ኣይትመልስለይ፣ ሕራይ እንደ በልኒ ደስ ክብለኒ። ሕራይ እንደ በልኒ እቲ። ፊዮሪ ኸ ደዊላሉ ነይራ። ፊዮሪ። እወ፣ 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 ረኺበያ ነይረ ኣብ ኢንተርነት። ኣብቲ ኢንተርነት ኣትየ ረኺበያ ነይረ። ዳልኩ። እስኻ ባዕልኻ ኸይድካ እቲ ኢንተርነት? ኣውፂኦምለይ እንድዮም፣ ኣውፂኦምለይ እንድዮም፣ ኣብቲ ጎጉል ረኺበያ። ኣብቲ ጎጉል ረኺበያ። ኣንታ እንታይ ኢኻ ትሓውሶ? ጎጉል ደኣ ዳዕርካ ኣይኮነን። እንተ እሱ ይኮነን፣ ኣብ ኮምፒተር ጥራይ ዝርከብ ኣሎ ጎጉል ዝበሃል ጨሓም ሰብኣይ። ምስኡ ኣብኡ ረኺበያ፣ ብኢንስታግራም፣ ብወሳብ ረኺበያ። ኣበይ ኢለዮ እዚ ኩሉ ደሓን ዝኾነ ኮይኑ ምስታ ጓልና ተራኺብካ ዶ? እወ ተራኺበ፣ በቲ ኢንስታግራም ስእሊ ሰዲዳለይ፣ ጽቡቕ፣ ጽቡቕ ስእሊ ሰዲዳለይ እዛ ጓል። ስእሊ ጥራሕ? እወ፣ ካልእ? ኣብዚ ኣሎ፣ ከርእየኪ፣ ኣብዚ፣ ካልእ ኸ? ኣብዚ ሞባይል ኣሎ። ካልእ ኸ? ደሓን ስእሊ ስእሊ ደሓን። ኣብዚ ኣሎ፣ ኣብዚ ሞባይል ኣሎ። ሓራይ፣ ካልእ ኸ? እወ፣ ደሓን ዲኹም ኢላ ኸዓ፣ ደሓን ዲኹም፣ ስድራ ከመይ ኣለኹም፣ ጠፊእኩም ዶ ኢላ ኸዓ። ከምኣ ጥራሕ ኢላትካ? እወ፣ ንሳ፣ ኣደይ ከ ከመይ ኣላ? ኢንተርነት ኣውጻላ ኢላ። በርሀ፣ በርሀ ሓንሳብ ሞኒ፣ እወ። ሓንሳብ። ርዳእካ ተሎ ሃተውተው ይደብለካ ኣሎ። ገለ ነገር እንተዘይኮንካ ከዓ ሃተውተው ኣይትብልን ዲኻ? ኤይ፣ ኣቲ ርግቤ፣ ስቕ ኢልካ ሃለውለው ኣይትበሊ። ንሳ ጽቡቕ እያ ደላ። ኣጆኹም ናባኹም እየ። እዚ ዝመጽእ ዘሎ ዓመት ናባኹም እየ። ኣጆኹም ኣብ ጎንኹም ኣለኹ ኢላትና። ኣብ ጎንና እያ ክትብል እምበር፣ ንሕና ከዓ፣ ወሊድናያ ዶ ኣይኮናን፣ ሓቃ? ንሕና ከዓ ኣብ ጎንኺ ኣለኺ፣ ኣብ ጎንኺ ከዓ ንሕና ኣለና ኢለያ። እወ፣ ንሕና ዳ ኣብ ትሕቲ ኣመርቲ ኣብ ጎና ዳ ምስክነይቲ እዛ ጓለይ። እቲ ወድኺ ከዓ ደዊሉላ ነይሩ። ስደድለይ ዶ፣ 100 ዶ ፈንውለይ ዶ ኢልዋ ነይሩ። እቲ ቆልዓ ከዓ ይምጻእ እሞ ከዋርዶ ኢኻ። እንታይ ደዋርድ ኣለካ? ሓቁ ስኢኑ ክኸውን ይኽእል። ስቕ ጥራይ። እንታይ ዘረባ?